د د دو دو دی دی دا دا دی دی د د دو دو د دو دی دا دی د دو Freedom TV! Yay! گ گو گی گا گ گ گو گ گو گی گا گ گ گو Freedom TV! Yay! Freedom TV! Yay! او
P Pa P P O P Q P Pa P P O Fidel TV! Yay! Fidel TV! Yay!
سوتواي ودكوي تسلماي كلبي كوكوناين وخاريان حدا معلتي حدا كلبن حدا كوكوناين أب قعزو انكلو مريت سلزمسيوم أب حدا جاكا كحادرو تقددو اتي كوكوناي أب لعلي حدا جنفر ناي حدا قرب دكاسة اتي كلبي دما أب اقري اتا قرب تقمسسة أرقا وقحتا اتي كوكوناي كمتي لمادو أزيو عو بزبالة دمتي كنوكو جمرة نتي دمتي نايتي كوكوناي زسمعت حانت وخاريا كورسا سلازرخبت بتحقواس ناب تحتي اتي كوكوناي زنبارو جنفر متت الناخ مسمست دما نت كوكوناي كمزي بلتو ازي وناني كمز زبالة تعم دهاي كمي زبالة عدلنيا ايو متان كنلالة كابت زلوو بريخ سفرا انت زورد كمي تسبق نيرو بلتو اتي كوكوناي دما نقرحي نايتا وخاريا سلزفلتو كمزي كبل ملسلا كبرت يا هذا اللي ويزرو وخاريا كم فقادكن تحت قصي كوردي يا قداس كورد متان كحجزني نزعركي كبرابرو تتصبياني بمبال نتي كلبي كابدقاسو أبرابرو نتي كلبي أبقدمي وخاريا مسرعي زليلو قوبتا مورال نايزا زانتا እቶም ንኻልኦት ኣብ መጻወድያ ክእቱ ዝፍትኑ መብዛሕትኡ ግዜ ብናይ ገዛእ ርእሶም ውዲት ይፍንጠሩ ህፃናት ነዛ ዛንታ ፈቲኹማ ዶ ንፉዓት እንኳዕ ፈተኹማ ካብዛ ዛንታ ኸ ክንደይ ቃላት ተማሂርኩም ኣነ 10 ቃላት ተማሂረ ንሳተን ድማ كلبي dog كوكوناي rooster وخاريا fox قعزو journey جنفر branch قرب tree وقحتا down the high voice arky friend ድቃስ sleep ዝብላ እየን እስከ ደጊምና ነተን ተማሃርናየን ቃላት ንርአየን ከልቢ dog كوكوناي rooster وخاريا fox قعزو journey جنفر branch قرب tree وقحتا down the high voice arky friend ድቃስ sleep ዝብላ እየን መለማመዲ ሕቶታት ሕቶ ቁፅሪ 1 ኣብዛ ዛንታ መንን ኣብ ጉዕዞ ነበሩ መልሲ ንሕቶ ቁፅሪ 1 كلبن كوكوناين ኣብ ጉዕዞ ነበሩ ሕቶ ቁፅሪ 2 መሬት ምስ መሰየ እቲ ኩኩናይ ኣበይ ደቀሰ
መልሲ ንሕቶ ቁፅሪ 2 ኣብ ጨንፈር ናይ ገረብ ደቀሰ። ሕቶ ቁፅሪ 3 መሬት ምስ መሰየ እቲ ከልቢ ኣበይ ደቀሰ? መልሲ ንሕቶ ቁፅሪ 3 ኣብ እግሪ ናይታ ገረብ ደቀሰ። ሕቶ ቁፅሪ 4 እቲ ኩኩናይ መዓስ ነቀወ? መልሲ ንሕቶ ቁፅሪ 4 ኣጋ ወጋሕታ ነቀወ። ሕቶ ቁፅሪ 5 እቲ ኩኩናይ ብጉርሒ ናይታ ወኻርያ ተታለለ ሓቂ ዶ ሓሶት? መልሲ ንሕቶ ቁፅሪ 5 ሓሶት እቲ ኩኩናይ ብጉርሒ ናይታ ወኻርያ ኣይተታለለን። በሉ ህፃናት ንሎም መዓንቲ ፅንፅዋይ ኣብዚኣ ተወዲኣ ኣላ። ካልእ መዓልቲ ድማ ካልእ ፅንፅዋይ ሒዘልኩም ክመፅእ እየ። ክሳብ ሽዑ ደሓን ቀኒዩ። ቻው። ሓበሬታ ንወለዲ ወለዲ ነዛ ክትከታተልዋ ዘፀናሕኩም ፅውፅዋይ ብመልክዕ ዲጂታል መፅሓፍ ክትረኽብዋ ምስ እትደልዩ በዚ ኣብ ስክሪን ሰፊሩ ዘሎ ኢሜይል ነዚ ዝስዕብ መልእኽቲ ክትሰዱልና ብትሕትና ንመሕፅን። ኢሜይል fidelkidstv@gmail.com እትሰድዎ መልእኽቲ ከልቢ ኩኩናይን ወኻርያን ይቐኒልና። Fidel TV! Yay! ፅውፅዋይ ወደኮይ ፅልማይ ኣንበሳን መፍለስን ኣብ ሓደ ናይ ሓጋይ መዓልቲ ሓደ ዝፀምአ ኣንበሳን ሓደ ዝፀምአ መፍለስን ኣብ ሓደ ህሞት ናብ ሓንቲ ንእሽቶ ዒላ ማይ ንኽሰትዩ መፁ። መኖም ካብታ ዒላ ኣቐዲሙ ይሰቲ ድማ ክከራኸሩ ጀመሩ። ነዊሕ ከይፀንሑ ድማ ኣብ ከቢድ ጎነፅ ዝተሓወሶ ባእሲ ተፀምዱ። ንሒደት ደቓይቕ ድሕሪ ምበኣስ ድማ ላህልሁ። ትንፋስ ንኽመልሱ ድማ ክልቲኦም ባእሶም ኣቋረፁ። ኣብዛ ህሞት እዚኣ ድማ ኣሞራታት ኣብ ልዕሊኦም ክዝምብዩ ከለዉ ረኣዩ። እቶም ኣሞራታት እቲ ኣንበሳ ወይ እቲ መፍለስ ሓዲኦም በቲ ባእሲ ምስ ወደቐ ንኽበልዕዎ ይፀባበዩ ነበሩ። ነዚ ዘስተውዓሉ ኣንበሳን መፍለስን ካብ ድራር እዞም ኣሞራታት ንኸውን ሰላም ጌርና ማይና እንተሰተና ይሓይሽ ብምባል ነቲ ባእሶም ብኡ ሓዲጎም ሕርክነት ጀመሩ። ሞራል ናይዛ ፅውፅዋይ ኣብ ህልኽን ኣብ ባእስን ዝተፀምዱ ኣደዳ ተበለፅቲ ይኾኑ። ህፃናት ነዛ ፅውፅዋይ ፈቲኹማ ዶ? ካብዛ ፅውፅዋይ ክንደይ ቃላት ተማሂርኩም? ኣነ 6 ቃላት ተማሂረ። እሳተን ድማ ሓጋይ፣
أنبسا مفلس بأسي أمورا عركنت إين دقملكم دو حقاي أنبسا مفلس بأسي أمورا عركنت إين حتون ملسن وقتي نايزازانتا انتاي نبره حقاي منمن نبتا إلى متسو أنبسان مفلسن اتي أنبسان اتي مفلسن انتاي كغبرو نبتا إلى متسو ማይ ክሰትዩ እቲ ኣንበሳን እቲ መፍለስን ስለምንታይ ኣብ ባእሲ ተጸምዱ? መኖም ቀዲሙ ከም ዝሰቲ ስለ ዝተኸራኸሩ። እቲ ኣንበሳን እቲ መፍለስን ስለምንታይ ባእሶም ደው ኣበሉ? ስለ ዝላህልሁ። ኣብ ልዕሊ እቲ ኣንበሳን እቲ መፍለስን መን ይዝንቢ ነበረ? ኣሞራታት ይዝንብዩ ነበሩ። እቲ ኣንበሳን እቲ መፍለስን ስለምንታይ ዕርክነት ገበሩ? በቶም ኣሞራታት ከይብልዑ ስለ ዝፈርሁ። ህፃናት በሉ ንሎሚ ኣብዚ ኣኽለና ካልእ መዓልቲ ድማ ካልእ ፅብፅዋይ ሒዘልኩም ክመጽእ እየ። ዳሓን ቀኒዩ ቻው። Fidel TV! Yay! ፅውፅዋይ ወደኮይ ጽልማይ ተኽላን ዕየትን ሓደ ግዜ ሓደ ተኽላን ሓደ መገዲ ዝጠፍኦ ዕየትን ኣብ ሓደ ጫካ ጎፍ ንጎፍ ተራኸቡ። ወዮ ተኽላ ድራሩ ስለ ዘረኸበ ኣዝዩ ተሓጐሰ። እንተኾነ እቲ ተኽላ ነቲ ምስኪን ዕየት ጎቢጡ ክበልዖ ነብሱ ኣይገበረሉን። ስለዚ ድማ ነቲ ዕየት ንኽበልዖ ምኽንያት ክደሊ ጀመረ። ስማዕ እስኪ ዕየቲኖ ድማ በሎ። እቲ ዕየት ድማ እናፈርሐ ኣቤት ኣያ ተኽላ ኢሉ መለሰ። እቲ ተኽላ ድማ ዝሓለፈ ዓመት ተጻሪፍካኒ ሃዲምካ በሎ። እቲ ዕየት ድማ ወሪድኒ ኣያ ተኽላ ዓሚ ከምዚ ሎሚ ደኣ ዘይተወለድኩ እኳ ኣበይ ኮይነ ደኣ ጸሪፈካ ኢሉ መለሰሉ። ወዮ ተኽላ እዛ ቀዳሚት ምኽንያት ከም ዘይሰለጠቶ ምስ ረኣየ ደጊሙ ካብቲ ግራተይ ሳዕሪ ክትበልዕ ዶ ርኤካ ሓቀይ ክብል ኣጓተተሉ። እቲ ዕየት ድማ ወሪዱኒ
ካብዚ ውለድ እኳ ሳዕሪ በሊዐ ኣይፈልጥን ክብል መለሰሉ። እቲ ተኹላ እዛ ካልኣይቲ ምኽንያት እውን ከምዘይቀናዓቶ ምስ ረኣየ መሊሱ ከምዚ ክብል ሳልሰይቲ ምኽንያት ኣቕረበ። ዋ ካብቲ ዔላይ ማይ ክትሰቲ ብዓይነ የሪአካ በሎ። ወዮ ዕየት ድማ ተቐብል ኣቢሉ ኣያ ተኹላ ተጋጊኻ ክሳብ ሕጂ ናይ ኣደይ ጸባ እንተዘይኮይኑ እኽለማይ ዝበሃል እኳ ኣይጠዓምኩን ኢሉ መለሰሉ። ሽዑ እቲ ተኹላ በተን ሕቶታት ኣመኽንዩ ነቲ ዕየት ክበልዖ ስለ ዘይከኣለ ወይለይ እሞ ጾሞይ ደኣ ክሓድር ኮይነ ሓስኩኻ ብምባል ዘሊሉ ነቲ ዕየት ጎበጦ። ሞራል ናይዛ ዛንታ እቲ ክዕምፅ ዝደለየ ንኽዕምፅ እኳ ምኽንያት እንተዘይብሉ ዓመፅ ምግባር ኣይገድፍን። ህፃናት ነዛ ዛንታ ፈቲኹማ ዶ? ንፉዓት እንኳዕ ፈትኹማ። ካብዛ ዛንታ ኸ ክንደይ ቃላት ተማሂርኩም? ኣነ 7 ቃላት ተማሂረ። ንሳተን ድማ ተኹላ፣ ዕየት፣ ጫካ፣ ግራት፣ ሳዕሪ፣ ዔላ፣ ጸባ ዝብላ እየን። እስከ ብሓንሳእ ኮይንና ንድገመን። ተኹላ፣ ዕየት፣ ጫካ፣ ግራት፣ ሳዕሪ፣ ዔላ፣ ጸባ ዝብላ እየን። ህፃናት ነታ ዛንታ ደጊምኩም ብምክትታል ነዘን ዝስዕባ መለማመዲ ሕቶታት ክትምልስወን ፈትኑ። ቀዳሚት ሕቶ እቲ ተኹላን እቲ ዕየትን ኣበይ ተራኸቡ? መልሲ ኣብ ጫካ ተራኸቡ። ካልኣይቲ ሕቶ እቲ ተኹላ ነቲ ዕየት ክበልዖ ክንደይ ግዜ ኣመኽንየ? መልሲ 3 ግዜ ኣመኽንየ። ሳልሰይቲ ሕቶ እቲ ተኹላ ኣብ ካልኣይ ግዜ ብዛዕባ እንታይ ኣመኽንየ? መልሲ ብዛዕባ ግራቱ ኣመኽንየ። ራብዓይቲ ሕቶ እቲ ዕየት ገና ሳዕሪ ምምጋብ ኣይጀመረን ነበረ፣ ሓቂ ዶ ሓሶት? መልሲ ሓቂ፣ ጸባ ናይ ኣድዩ ጥራይ ይምገብ ነበረ። ሓምሸይቲ ሕቶ ኣብ መወዳእታ እቲ ተኹላ ነቲ ዕየት ሓዲግዎ ኸደ፣ ሓቂ ዶ ሓሶት? መልሲ ሓሶት፣ ኣብ መወዳእታ እቲ ተኹላ ነቲ ዕየት ጎቢጡ በልዖ። በሉ ህፃናት ንሎም መዓንቲ ፅንፅዋይ ኣብዚኣ ተወዲኣ ኣላ። ካልእ መዓልቲ ድማ ካልእ ፅንፅዋይ ሒዘልኩም ክመፅአ። ክሳብ ሽዑ ደሓን ቀኒዩ። ቻው። ሓበሬታ ንወለዲ ወለዲ ነዛ ክትከታተልዋ ዝፀናሕኩም ፅውፅዋይ ብመልክዕ ዲጂታል ጽሑፍ ክትረኽብዋ ምስ እትደልዩ በዚ ኣብ ስክሪን ሰፊሩ ዘሎ ኢሜይል ነዚ ዝስዕብ መልእኽቲ ክትስዱልና ብትሕትና ንምሕፀን። ኢሜይል fidelkidstv@gmail.com እትሰድዎ መልእኽቲ ፅውፅዋይ ተኹላን ዕየትን ይቐኒልና።
ጽዋይ ወደኮይ ጽልማይ ፑፓን እቲ ምኩሕ ጻጸን ሓደ መዓልቲ ሓደ ምኩሕ ጻጸ መግቡ ክምእርር ናብ ሓንቲ ጨንፈር ናይ ሓንቲ ገረብ መጸ ኣብታ ጨንፈር ድማ ሓንቲ ናብ ጽምብላሊዕ ክትልወጥ ዝቐረበት ፑፓ ተንጠልጢላ ነበረት። እቲ ጻጸ ናብ ጥቓኣ ምስ ቀረበ ድማ እታ ፑፓ ጭራኣ አንቀሳቐሰት። እቲ ጻጸ ድማ ብምንቅስቓስ ጭራ ናይታ ፑፓ ተሳሕበ። ሕያው ፍጥረት ምዃና ድማ ኣስተውዓለ። ሻቡ ድማ ናብታ ፑፓ ቅርብ ኢሉ ብንዕቐት ከምዚ እናበለ ተጃህረ። ዋይ መስክነይቲ ተደንግጺ ኣነ ናብዝን ናብትን እናኸድኩ ክጻወት ከለኹ ንስኺ ግን በዚ ዓለባ ሳሬት ዝመስል ነገር ተጠቕሊልኪ ኣብ ጨንፈር ተንጠልጢልኪ ትሕልፊ ኣለኺ። ወሲኹ ድማ ነታ ፑፓ ከምዚ በላ፣ ኣነ እንተደለኹ ናብ ላዕሊ እዛ ገረብ ይድይብ፣ እንተደለኹ ናብ ታሕቲ ናብ መሬት ይወርድ። ንስኺ ግን ምስክነይቲ ከም እሱር ኣብ ቤት ማሕቡስ ኣብ ሓንቲ ቦታ ምስ ተቐመጥኪ ክትንቀሳቐሲ ኣይትኽእልን በላ። እታ ፑፓ ንዘረባ እቲ ጻጸ ሰሚዓ ከምዘይሰምዐት ኣጽቅጥ ኣበለት። እቲ ጻጸ ድማ ገዲፍዋ ከደ። ድሕሪ ሒደት መዓልታት እቲ ጻጸ መሊሱ በታ መንገዲ ምስ ሓለፈ ብዘይካቲ ቅርፊት ናይታ ፑፓ ካልእ ክረክብ ኣይከኣለን። ነታ ፑፓ እንታይ ከም ዝገጥማ ድማ ሓስብ ጀመረ። አንደበት ድማ ምንብድባድ ናይ ክንፊ ሰምዐ። ጽላል ድማ ኣብ ልዕሊኡ ዓለበ። ነቲ ዘጽልለሉ ነገር ክርኢ ንላዕሊ ገጹ ግልጽ በለ። ንሆ ድማ ሓንቲ ጽብቕቲ ጽምብላሊዕ ኣብ ልዕሊኡ ክትበርር ረኣየ። ብድሕሪ እዚ እታ ጽምብላሊዕ ነቲ ጻጸ ከምዚ ኢላ ሓተተቶ፣ ዓርከይ ዘኪርካኒ ዶ? እቲ ጻጸ ድማ ኣይዘከርኩኽን፣ መን ኢኺ ንስኺ ክብል ተመሊሱ ነታ ጽምብላሊዕ ሓተታ። እታ ጽምብላሊዕ ድማ ኣነ እታ ቅድሚ ሒደት መዓልታት ኣብዛ ስፍራ እዚኣ ዘላገጽካለይ ፑፓ እየ። ንህልካ ግዜ ኣኺሉ ኣኽናፈይ ዘርጊሐ ክበርር ኪኢለ። ሕጂ ድማ በሪረ ንስኻ ክትበጽሖ ናብ ዘይትኽእል ቦታታት ክጓዓዝ እየ። ኩሉ ገግዚኡ ኣለዎ ዓርኩ፣ ትምክሕትን ጃህራን ግን ጽቡቕ ኣይኮነን ብምባል በሪራ ካብ የዒንቲ እቲ ጻጸ ተሰወረት። እቲ ምኩሕ ጻጸ ድማ በቲ ቅድሚ ቁሩብ መዓልታት ብጃህራ ዝተዛረቦ ዘረባ ሓፈረ። ደጊሙ ኣብ ልዕሊ ካልኦት ንኸይጀሃር ድማ ወሰነ።
ሞራል ናይዛ ዛንታ ትምክሕትን ጃህራን መወዳእትኡ ሕፍረትን ውርደትን እዩ። ዝተምሃርናየን ቃላት ጨንፈር ኣቁፅልቲ ዕንበባታትን ፍረታትን ዝስከም ኣካል ናይ ገረብ። ጭራ ኣብ ዳሕረዋይ ጫፍ ናይ ሓደ ሓደ እንስሳታት ዝርከብ ኣካል። ቤት ማሕቡስ ገበነኛታት ዝእሰሩሉ ህንፃ። መንገዲ ካብ ሓደ ቦታ ናብ ካልእ ቦታ ዘብፅሕ መራኸቢ። ቅርፊት ኣባ ጨጎራ ዝሽፈኖ ካብ ሓሪር ዝተሰርሐ ቆፎ። ክንፊ ንምብራር ዘገልግል ኣብ የዕዋፍን ሓሳኹን ዝርከብ ክፍሊ ኣካላት። ምንብድባድ ተደጋጋሚ ምንቅስቓስ ክንፊ። ፃፀ ብዕስለ ዝነብር ገዚፍ ርእሲ ዘለዎ ተናኻሲ ሓሰኻ። ፑፓ ኣባ ጨጎራ ቅድሚ ናብ ፅምብላሊዕ ምቕያሩ ዝሓልፎ ደረጃ ለውጢ። መለማመዲ ሕቶታት። ቁፅሪ 1 እቲ ፃፀ እንታይ ክገብር ናብታ ጨንፈር ናይታ ገረብ መፀ? መልሲ ምግቡ ክምእርር። ቁፅሪ 2 እቲ ፃፀ ናብታ ጠቓዓ ምስ መፀ እታ ፑፓ ኣየናይ ክፍሊ ኣካላታ አንቀሳቐሰት? መልሲ ጭራኣ አንቀሳቐሰት። ቁፅሪ 3 ድሕሪ ሂደት መዓልታት እታ ፑፓ ናብ እንታይ ተቐየረት? መልሲ ናብ ፅምብላሊዕ ተቐየረት። ቁፅሪ 4 እታ ፅምብላሊዕ ንምብራር እትጥቀመሉ ክፍሊ ኣካላታ ኣየናይ እዩ? መልሲ ክንፊ። ቁፅሪ 5 እቲ ምኩሕ ፃፀ ኣብ መወዳእታ ብተግባራቱ ተጣዕሰ። ሓቂ ወይ ሓሶት በል። መልሲ ሓቂ። ሕራይ እምበኣር ህፃናት ሎሚ ኣዳሊናያ ዝነበርና ፅውፅዋይ ከምኡውን ዝተምሃርናየን ቃላትን መላማመዲ ሕቶታትን ኣብዚ ወዲእና ኣለና። ኣብ ዝመፅእ ድማ
ካልእ ጽውጽዋይ ከምኡውን ካልኦት ቃላትን መለማመዲ ሕቶታትን ሒዝና ክንመጽእ ኢና። ደሓን ኩኑ። ቻው ቻው። Fidel TV, yay! Fidel TV, yay! ጽውጽዋይ ወደኮይ ጽልማይ ምሕዝነት ኣንጭዋን እንቅርዖብን። ሓደ ግዜ ሓንቲ ኣንጭዋ ምስ ሓደ እንቅርዖብ ምሕዝነት ጀመረት። እንተኾነ እቲ እንቅርዖብ ገባር እከይ ነበረ። ሓደ መዓልቲ ድማ ንእግሪ ናይታ ኣንጭዋ ብገመድ ገይሩ ምስ እግሩ ኣሰሮ። ዘሊሉ ድማ ናብ ሓደ ሩባ ኣተወ። እታ ኣንጭዋ ድማ በቲ ገመድ ተጎቲታ ናብቲ ሩባ ኣተወት። እቲ እንቁርዖብ ተሓጒሱ ኣብቲ ሩባ ይሕንብስ ነበረ። እታ ኣንጭዋ ግን ሓንቢሳ ስለ ዘይትኽእሎ በቲ ማይ ተደፊና ትንፋስ ሓፂርዋ ሞተት። ኣካላት ናይታ ኣንጭዋ ድማ ኣብ ልዕሊ እቲ ሩባ ጸንበለል በለ። ብድሕሪ እዚ ሓደ ንስሪ ኣብ ላዕሊ ኮይኑ ነታ ኣንጭዋ ረኣያ። ተወርዊሩ ድማ ብክልተ ኣእጋሩ ዓጥዓታ፣ ንላዕሊ ገጹ ድማ በረረ። እንተኾነ እቲ ዕንቁርዖብ ገና በቲ ገመድ ምስታ ዝሞተት ኣንጭዋ ተኣሲሩ ነበረ። ስለዚ ድማ እቲ ዕንቁርዖብ እውን ምስታ ኣንጭዋ ተለከመ። እቲ ንስሪ ድማ ነታ ዝሞተት ኣንጭዋን ነቲ ዕንቁርዖብን በልዖም። ተፈጸመ። ሞራል ናይዛ ጽውጽዋይ ንኻልእ ክትብድል ኢልካ ዝገበርካዮ ክፋእ ግብሪ ንዓኻ እውን ይልክመካ። ህፃናት ነዛ ጽውጽዋይ ፈቲኹማ ዶ? ካብዛ ጽውጽዋይ ክንደይ ቃላት ተማሂርኩም? ኣነ 6 ቃላት ተማሂረ። ሳተን ድማ ኣንጭዋ፣ እንቁርዖብ፣ እግሪ፣ ገመድ፣ ሩባ፣ ንስሪ እየን። ደግመልኩም ዶ? ኣንጭዋ፣ እንቁርዖብ፣ እግሪ፣ ገመድ፣ ሩባ፣ ንስሪ እየን። ህፃናት በሉ ንሎሚ ኣብዚ ኣኽለና። ካልእ መዓልቲ ድማ ካልእ ጽውጽዋይ ሒዘልኩም ክመጽእ እየ። ደሓን ቀኒዩ። ቻው። Fidel TV, yay! ጽውጽዋይ ወደኮይ ጽልማይ ሲንደሬላ እታ ምልክዕቲ ጎርዞ። ሓደ እዋን ኣብ ሓንቲ ንግስነት ሲንደሬላ ዝተባህለት ጽብቕቲ ጎርዞ ምስ ሰበይቲ ኣቦኣን 2 ደቃን ትነብር ነበረት። እታ ሰበይቲ ኣቦኣን እተን 2 ደቃን እኩያት ነበራ። ሙሉእ መዓልቲ ድማ ሲንደሬላ እቲ ዝኸበደ ስራሕ ገዛ የስርሓ ነበራ።
على معلت دما نسندريلا نبينا قديفنا نابتي اتنقوس زدالو عبي دقس كدا سندريلا دما قديفنا سلزخدا أزيا قوهايت كتبكيون جمرت زخلو كخون كلو حانتي لواه قربيتا تعزب نبرت سندريلا كتبكي مسرعيتا دما نابتي سندريلا زنبرتو غزا متت سلامنتاي تبكي كم زلا دما سندريلا حتتتا سندريلا دما سبيتي أبوان حواتان بينا حديقنا نابتي نقوس زدالو دقس كم زخدا نتالوه قربيتا نقرتا بحرزي تالوه قربيتا أزيو معروب كدانن زنصبار جامان سندريلا كدنتا نابتي نقوس زدالو عبي دقس توسدا سرقلا دما أدالوتلا كفرق ليتي نينيو كي تمس دما أتنكغتا سندريلا نابتي نقوس زدالو عبي دقس كدت كابتن أبت دقس نبرا قرازو دما تاز ملكعت سندريلا نبرت እቲ ልኡል ንስንደሬላ ምስ ረኣያ ብመልክዓ ተማረኸ ኣዝዩ ድማ ፈተዋ ሙሉእ ምሸት ድማ ምስኣ ኣዕለለን ሳዕስዐን ናይ ፍርቂ ለይቲ ደወል ምስ ቃጨለት ስንደሬላ እታ ለዋህ ጎረቤታ ዝሃበታ መጠንቀቕታ ዘከረት ናብ ገዝኣ ክትምለስ ድማ ተሃወኸት ናብታ ሰረገላ ክትስቀል ከላ ድማ ሓንቲ ካብተን ዘንጸባረቓ ጫማኣ ናብ ምድሪ ወደቐት እቲ ልኡል ነታ ዝወደቐት እተንጸባርቕ ጫማ ወሰዳ ነታ ጫማ ሒዙ ድማ ንስንደሬላ ኣብ ዘላ እታ ንግስነት ክደልያ ጀመረ ድሕሪ ብዙሕ ምድላይ ድማ ንስንደሬላ ረኸባ ስንደሬላን እቲ ንጉስን ተመርዓው ብሓጎስ ድማ ይነብሩ ነበሩ ተፈጸመ ህፃናት ነዛ ዛንታ ፈቲኹማ ዶ? ካብዛ ዛንታ ክንደይ ቃላት ተማሂርኩም? ኣነ ዝተማሃርክወን ቃላት ዘን ስዕባየን ንግስነት ኪንግደም ጎርዞ ያንግ ሌዲ ድግስ ፊስት ለዋህ ካይንድ ጎረቤት ኔይበር ምዕሩግ ቢዩቲፉል ሰረገላ carriage ፍርቂ ለይቲ midnight ልኡል ፕሪንስ ደወል ቤል ክንደግመን ዶ ብሓደ ኮይና ንግስነት ኪንግደም ጎርዞ ያንግ ሌዲ ድግስ ፊስት
لواه kind ጎረቤት neighbor معروج beautiful سرقلا carriage فرقليتي midnight ልዑል prince ደወል bell ዝብላ ቃላት ተማሂርና ኣለና ሕጂ ናብ መለማመዲ ሕቶታት ከስክረኩም እየ ሕቶ ቁፅሪ 1 ሲንደሬላ ምስ መን ትቕመጥ ነበረት? መልሲ ንሕቶ ቁፅሪ 1 ምስ ሰበይቲ ኣቦኣን 2 ደቃን። ሕቶ ቁፅሪ 2 ሰበይቲ ኣቦኣን ኣሕዋታን ንሲንደሬላ ገዲፈንኣ ናበይ ከዳ? መልሲ ንሕቶ ቁፅሪ 2 ናብቲ ንጉስ ዘዳለዎ ዓብዪ ድግስ ከዳ። ሕቶ ቁፅሪ 3 ሲንደሬላ ምዕሩግ ክዳንን ዘንፀባርቕ ጫማን መን ከደና? መልሲ ንሕቶ ቁፅሪ 3 እታ ለዋህ ጎረቤት። ሕቶ ቁፅሪ 4 እታ ለዋህ ጎረቤት ንሲንደሬላ እንታይ ኢላ ኣጠንቀቐታ? መልሲ ንሕቶ ቁፅሪ 4 ካብ ፍርቅለይቲ ንንዮ ከይተምሲ ኣጠንቀቐታ። ሕቶ ቁፅሪ 5 ካብተን ኣብቲ ንጉስ ዘዳለዎ ድግስ ዝነበራ ጎራዙ ዝፀበቐት መን ነበረት? መልሲ ንሕቶ ቁፅሪ 5 ሲንደሬላ። ሕቶ ቁፅሪ 6 እቲ ልዑል ንሲንደሬላ ምስ ረኣያ ብመልክዓ ተማረኸ ሓቂ ዶ ሓሶት? መልሲ ንሕቶ ቁፅሪ 6 ሓቂ። ሕቶ ቁፅሪ 7 ስለምንታይ ሲንደሬላ ካብቲ ድግስ ናብ ገዝኣ ክትከይድ ተሃወኸት? መልሲ ንሕቶ ቁፅሪ 7 ናይ ፍርቅለይቲ ደወል ምስ ቃጨለት እታ ለዋህ ጎረቤታ ዝሃበታ መጠንቀቕታ ስለ ዝዘከረት። ሕቶ ቁፅሪ 8 ሲንደሬላ ናብታ ንገዝኣ እትወስዳ ሰረገላ ክትስቀል ከላ እንታይ ኣውደቐት? መልሲ ንሕቶ ቁፅሪ 8 ሓንቲ ካብተን ዘንፀባረቓ ጫማ ኣውደቐት። ሕቶ ቁፅሪ 9 እቲ ልዑል ሲንደሬላ ንኽረክብ መንዲል ናይ ሲንደሬላ ተጠቀመ ሓቂ ዶ ሓሶት? መልሲ ንሕቶ ቁፅሪ 9 ሓሶት። ነታ ሲንደሬላ ዘውደቓታ ተንፀባርቕ ጫማ ተጠቀመ። ሕቶ ቁፅሪ 10 ኣብ መወዳእታ እቲ ልዑልን ሲንደሬላን ተመርዓው ሓቂ ዶ ሓሶት?
መልሲ ንሕቶ ቁፅሪ 10 ሓቂ እሞ ህፃናት ንሎማዓንቲ ዘዳለናያ ዛንታ ናይ ስንደሬላ ኣብዚ ተዛዚማ ኣላ። ኣብ ዝቕፅል ድማ ካልእ ዛንታ ሒዝናልኩም ክንመጽእ ኢና። ክሳዕ ሽዑ ድሓንቀኒ እዩ። ቻው Fidel TV! Yay! Je. Joue. J. Ja. G. G. Jo. G. Gu. Gi. Ga.
ጌ